በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ትምኒተይን ተስፋይን እዩ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርሃ ጉንበት ዕለት 10። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቅ ንዓለም እዩ ዝነብር። ኣሜን። ወላዲት ኣምላክ መብርሃን ኣደይ ልሳን ኣንደበት ኩንኒ። ገላትያ ምዕራፍ 6:15 ከምዚ ይብል፣ ብዘይካ መስቀል ጎይታናን ኣምላኽናን ኢየሱስ ክርስቶስ ዓለም ብእኡ ንኣይ እተሰቕለሉ ኣነ እውን ንዓለም እተሰቐልኩ እንተዘይኮይኑስ ትምክሕቲ ዘበለ ካባይ ይርሓቕ። ወርሓዊ በዓል ቅዱስ መስቀል እዩ። ጸጋ መስቀል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስ ኩላትና ይኹን። ኤፌሶን ምዕራፍ 2 ፍቕዲ 16 እውን ብመስቀሉ እውን ነቲ ጸላኢ ብእኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ከምኡ ድማ በዚ ዕለት እዚ ኣናንያ፣ ኣዛርያ፣ ሚሳኤል ብመጋቢ ሓድሽ ቅዱስ ገብርኤል መልኣኽ ካብ እቶን እሳት ዝወፅሉ ክቡር ዕለት እውን እዩ። በረከት ናይ ቅዱስ መስቀልን ናይ ቅዱስ ሊቀ መላእክት ናይ ቅዱስ ገብርኤልን ምስ ኩላትና ይኹን፣ ኣሜን። እንቋዕ ድማ ናብ ቅዱሳን ሰለስቱ ደቂቅ ዓመታዊ ናይ ዕረፍቲ በዓሎም ብሰላም ኣብጽሐኩም ኣብጽሐና፣ ኣሜን። ቅዱሳን ሰለስቱ ደቂቅ ኣናንያ፣ ኣዛርያን ሚሳኤልን ከምኡ እውን ብናይ ቅድም ኣጸዋውዓኣ ሰለስተ ደቂቅ ወይ ከዓ ሰለስተ ህፃናት ንብሎም ኢና። ይኹን ደኣ እምበር ንዓናስ ብዕድመን ብጸጋን ብትሩፋትን ኣቦታትና ኢና ንብሎም። እዞም ቅዱሳን ናይቲ ወቕቲ ናይ ይሁዳ ንጉስ ደቂ ኢዮአቄም እዮም። ናቡከደነጾር ንኢየሩሳሌም ኣቃጺሉ ህዝባ ክማርኽ ከሎ ቅዱሳን ሰለስተ ደቂቅ ግን ተማሪኾም ምስኦም ናብ ባቢሎን ወሪዶም እዮም። እቲ ንጉስ ካብኣቶም ዝተማረኹ መንእሰያት ንቤተ መንግስቲ ዝኸውን ምስ መረጸ ሰለስተ ቅዱሳን ዳንኤልን ተመሪጾም ናይ ምቾት ህይወት ተቐሪቡሎም ነበረ። ነገር ግን ብምግብን ብኣምልኾን ምስ ኣህዛብ ክተሓባበሩ ስለ ዘይደለዩ ምርጫኦም ጾምን ጸሎትን ስግደትን ምስ ቆሎ ኾነ። ወላ እኳ ኣብ ውሽጢ ቤተ መንግስቲ እንተነበሩ፣ ምንም እኳ ደቂ ነገስታት እንተኾኑ፣ ንዕኦም ካብ ፍቕሪ ክርስቶስ፣ ካብ ፍቕሪ እግዚኣብሔር ዝሓሸ ኣይነበረን እሞ ብጥረ ቆሎ ተወሲኖም ነበሩ። ኣምላኾም ከኣ ከኣሊ ኩሉ ስለ ዝኾነ ብመልክዕን ብጥበብን ኣብ ባቢሎን ምድሪ ክንድኦም ዝበጽሕ ወይ ከዓ ዝጽብቕ ኣይተረኽበን። እቲ ንጉስ ከኣ ኣብ ልዕሊ ባቢሎንን ኣውራጃኣን ሽሞም ኣስማቶም ከኣ ብናይ ኣማልኽቱ ስም ሲድራቅ፣ ሚሳቅን ኣብደናጎን በሎም እሞ፣ ድሕሪ እዚ ኩሉ ነገር ኣህዛብ ቀኒኦምሎም ናይ ክፍኣት ኣዋጅ ኣኣወጁ። ናቡከደነጾር 60 ክንዲ ቁመት ዘለዎ ናይ ወርቂ ምስሊ ኣቑሙ ስገዱ እንተበሎም ኣይከውንን እዩ ብማለቶም ተቓጺሎም ንኽሞቱ እሳት ሓዊ ተፈረደሎም። እቲ ነባልባል ሓዊ ካብቲ ጉድጓድ ናብ ላዕሊ 49 ክንዲ እንዳነደደ እኳ ቅንጣብ እንትኸውን ፍርሓት ኣይበጽሖምን፣ ኣይፈርሑን። ናብቲ እሳት ምስ ሰንደውዎም ድማ መልኣከ ኣድህኖ ቅዱስ ገብርኤል መጺኡ ኣድሓኖም። ካብቲ ዝኾነ ነገር ዝተላዕለ ኣህዛብ ሓፈሩ። ናቡከደነጾር ግን ካብ ዙፋኑ ተንሲኡ ንናይ ቅዱሳን ኣምላኽ ንእግዚኣብሔር ኣመስግኑ። ድሕሪ እታ መዓልቲ ኣናንያ፣ ኣዛርያ፣ ሚሳኤል በዓቲ ኣጽኒዖም ብጾምን ብጸሎትን ተወሲኖም ይነብሩ ነበሩ። ነፍሶም ካብ ስጋኦም ክትፍለ ከላ ዓቢ ንውጽውጽታ ኮነ እሞ ቅዱስ ዳንኤልን ናቡከደነጾርን ተቐላጢፎም እንተኸዱ ሰለስቲኦም ብሓድነት ዓሪፎም ተረኽቡ። እቲ ንጉስ ብጣዕሚ ይፈትዎም ስለ ዝነበረ ብወርቂ ኣብ ዝተለበጠ ሳጽን ቀበሮም። ምስ ሞትኩ ኣብ ማእከሎም ቅበሩኒ ብማለት ከኣ ክሳብ ሎሚ ንዝበቕዑ ኣቦታት ናይ ኣርባዕቲኦም መቓብር ኣብ ውሽጢ ባቢሎን ይረኣዮም እዩ። ቅዱሳን ኣናንያ፣ ኣዛርያ፣ ሚሳኤል፣ ሲድራቅ ወይ ከዓ ሲድራቅ፣ ሚሳቅ፣ ኣብደናጎ ዝዓረፍሉ ጉንበት 10 ክኸውን ከሎ እቲ ዘመን ከዓ ካብ ቅድሚ ክርስቶስ ቅድሚ 500 ዓመት እዩ። ኣምላኽና ካብ እሳት ከውፅኦም ከሎ መዓልቲ ኣምላኽ ኣቦታትና እግዚኣብሔር ይመስገን ወይ ከዓ ስቡህኒ ውእቱ ወልዕሉኒ ውእቱ ለዓለም ዝብል ምስጋና ፈጣሪ ገሊጽሎም ደሪሶም እዮም። ኣብ ውሽጢ እሳት ኮይኖም ኣመስገኑ። ድርሰቶም ክልተ ወገን ክኸውን ከሎ፣ በዓል ሽዱሽተ ኣንቀጽ ምስጋናኦም ድሕሪ 600 ዓመት ክርስቶስ ከም ዝውለድ ዘርኢ እዩ። ካልኦትን 33 ኣንቀጻትን ዘለዎ ምስጋናኦም ከኣ መድኃኔ ዓለም ኣምላኽና ኢየሱስ ክርስቶስ በዚ ዓለም ን33 ዓመታት ከም ዝተመላለሰ ይሕትት። ቅዱሳን ሰለስተ ደቂቅ ምስ ዓረፉ ድሕሪ 9 ዓመታት፣ ማለት ካብ ልደተ ክርስቶስ 400 ዓመት፣ ዓቢ ቅዱስ ቴዎፍሎስ ቤተ ክርስቲያን ሃኒጹሎም ነይሩ እሞ፣ ኣዕጽምቶም ክረክብ ተመነየ። ንፈታዊኡ ቅዱስ ዮሃንስ ሓጺር ጸዊዑ፣ ኣባ፣ ዓጽሚ ቅዱሳን ናብ ባቢሎን ወሪድካ ኣምጽኣለይ በሎ። ቅዱስ ዮሃንስ ሓጺር ከኣ ብደመና ተጻዒኑ ናብ ባቢሎን ኣተወ እሞ፣ ኣብ ቅድሚ ናይቶም ቅዱሳን መቃብር ሰጊዱ ከኣ ኣልቀሰ። ሰለስተ ደቂቅ ከኣ፣ ፈታዊና፣ እንታይ ኮንካ በልዎ እሞ፣ እቲ ቅዱስ ከኣ መሊሱ፣ ናብ ግብጺ ንኺድ፣ ኣባ ቴዎፍሎስ ይደልዩኹም ኣለዉ በሎም። ንሳቶም ከኣ ንቅዱስ ቴዎፍሎስ ከምዚ በልዎ፣ እግዚኣብሔር ዋጋኻ ይኽፈልካ፣ ግን ኣዕጽምትና ክሳብ ፍጻሜ ዓለም ንባቢሎን ኣይፍለይን እዩ። ንኽብርኻ ግን ክንመጽእ ኢና። ንምልክት ክኸውን ምእንቲ መብራህቲ ከየብራህካ ለይቲ ተጸበየና በሎ ኢሎም ንቅዱስ ዮሃንስ ሓጺር ባሪኾም ኣፋነውዎ እሞ፣ ቅዱስ ዮሃንስ ሓጺር ከኣ መጺኡ መልእኽቱ ኣብጽሐ። ኣብ ዕለተ ቤተ ቅዳሴ ቅዱሳን ቴዎፍሎስን ቄርሎስን ቅዱስ ዮሃንስ ሓጺርን ካልኦት እውን ምስ ምእመናን ኣብ ጸልማት እንከለዉ፣ እቲ ቤተ ክርስቲያን ቦግ ኢሉ በርሀ። ብጣዕሚ ዘደንቕ ብርሃን ከኣ ከበቦም እሞ፣ ኣብ ማእከል እቲ ብርሃን ሰለስተ ደቂቅ ክሓልፉ ጽቡቕ መዓዛ ሸተተ። እቲ ህዝቢ ከኣ ብደስታን ብዝማሬን ናይቶም ቅዱሳን ቤተ ቅዳሴ ኣኽበርዎ። በረከቶም ይሕደረና፣ ኣሜን። ጉንበት 10 ዝኽበሩ ዓመታዊ ናይ ቅዱሳን በዓላት ድማ ሰለስቱ ደቂቅ ወይ ከኣ ቅዱሳን ሰለስተ ደቂቅ ኣናንያ፣ ኣዛርያ፣ ሚሳኤል፣ ቅዱስ ኣብርሃም ጸራቢ ሰማዕት፣ ኣባ ሚካኤል ገዳማዊ፣ ኣባ ይስሐቅ ግብጻዊ። ወርሓዊ በዓላት ድማ ቅዱስ ናትናኤል ሃዋርያ፣ ቅዱስ ኒቆላዎስ ዘሃገረ ሜራ፣ ቅዱስ ቆስጠንጢኖስ ጻድቅ ንጉስ፣ ኣቡነ መልክኣ ክርስቶስ፣ ቅዱስ ያዕቆብ ሃዋርያ ወልደ እልፍዮስ፣ ቅድስቲ እሌኒ ንግስት፣ ቅዱስ ዕፀ መስቀል። ናቡከደነጾር ከኣ እቲ ነቶም ባሮቱ መልኣኽ ሰዲዱ ዘናገፎም ኣምላኽ ሲድራቅን ሚሳቅን ኣብደናጎን ይባረኽ። ንሳቶም ኣብኡ ተወኪሎም ትእዛዝ ኣበዩ። ብዘይ ንኣምላኾም ንኻልኦት ኣማልኽቲ ከየምለኹን ከይሰገዱንሲ ህይወቶም ወፈዩ በለ። ዳንኤል ምዕራፍ 3 ካብ ፍቕዲ 28። ኣሜን። ናይ ዕለት 10 ጉንበት ኣብዚ ይውዳእ። ናይ 11 ጉንበት ድማ ንቕጽል ስንክሳር። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ጉንበት 11 ድማ እንቋዕ ናብ ክብረ በዓል ናብ ሊቀ ቅዱስ ያሬድ ዓመታዊ ዕረፍቲ ዝተሰወረሉ ብሰላም ኣብጽሐና፣ ኣሜን። ዓቢ ሊቅ ቅዱስ ያሬድ። ቅዱስ ያሬድ ብ505 ዓመተ ምህረት ኣብ ኣኽሱም ከባቢ ክኸውን ከሎ፣ ኣዲኡ ክርስትና ወይ ከኣ ታኦኪልያ፣ ኣቦኡ ድማ ይስሐቅ ወይ ከኣ ኣብድዩ ይበሃሉ። ሊቁ ብህፃንነቱ ምስጢር ትምህርት ስለ ዘይርድኦም ኣዝዮም ይሽገሩ ነበሩ። ትምህርቲ ዘይርድኦም ኮይኑ ዘይኮነ ጥበብ እግዚኣብሔር ንምግላጽ እዩ እምበር። ምንም እኳ ትምክሕቲ እኮ ዘይርድኦም እንተነበረ፣ ጾምን ጸሎትን ዝፈትዉ፣ ንመብርሃን ድማ ምስ ወዳ ብልቢ ብፍቕራ ዝተኣስሩ እዮም ዝነበሩ እሞ፣ ሓደ መዓልቲ ግን መምህርም እንተፈተንዎም ምንም ክእዘዙውን ክምልስሎምውን ስለ ዘይከኣሉ ገረፍዎም፣ ቀጽዕዎም። እቲ ዝተሃረሙሉ ዱላ ድማ ኣዝዩ ስለ ዝተሰምዖም ካብ መምህሮም ኮብሊሎም ማይ ኪራሕ በጽሑ እሞ ደኺሞም ኣብ ሓደ ጽላል ኮፍ በሉ። ድሕሪኡ ድማ እግዚኣብሔር ብጥበብ ብሓሰኻ ወይ ከዓ ብጻጸ ከም ዝመሃር ገበሮም። እቲ ሓሰኻ ወይ ከዓ ተመን ከይስልጸዎ ነታ ተሰኪምዋ ዝነበረ መግቡ እንዳወደቐን እንዳደየበን መበል ሻውዓይ ግዜ ምስ ኣውፅኣ ኣብ ላዕሊ ኮይኑ ምስ ኣደየባ ማለት እዩ። ኣብ ላዕሊ ኮይኑ ክበልዓ ከሎ ቅዱስ ያሬድ ከዓ ሪኦም። ንሶም ድማ እዚ እኮ ንእሽቶ ፍጥረት ክንሱሲ ነዛ ሒዝዋ ዘሎ ብብዝሑ ድኻም ከይሰልቸዎ ዘውፅኣ እሞ ዝበልዓ ዘሎ ኣነ እውን ክምለስ ኣለኒ ብምባል ብጻጻ ተማሂሮም ብልቦም ተስፋን ትዕግስትን ብምሉእ እምነት ናብ መምህሮም ተመለሱ። ይቕረታ ድማ ሓተቱ። ትምህርቶም ቀጸሉ። ብጾምን ጸሎትን ስግዳንን ነብሶም እንዳቐጽዑ ድማ ንእግዚኣብሔር ከመስግኑን ክልምኑን ጀመሩ። እሞ ቅዱስ እግዚኣብሔር ኣምላኽ ድማ ብቅድስቲ ድንግል ኣዲኡ ገይሩ ጽዋእ ልቦና ምስጢረ ጽዋእ ኣስተዮም። ኣብ ዝሓጸረ ግዜ ድማ ንኹሉ ሓዱሻትን ብሉይን ኪዳን ብምልኡ ተረድኦም። ምስጢራት እውን ክደግም ጀመረ። ድሕሪ ብጾምን ብጸሎትን ተጸሚድሉ ኣብ ዝነበረ ግዜ ቅዱሳን መላእኽቲ ሃንደበት ነጢቖም ወሰድዎ እሞ ብዙሕ ዝማሬን ምስጋናን ናብ ዘለዎ መሕደሪ ድማ ኣብጽሕዎ። እሞ ኣብኡ ብዙሕ ምስጋናን ዜማን ሰምዐ እሞ ብኣምሳለ ሰለስተ ኣዕዋፍ ድማ እዝል፣ ግእዝ፣ ኣራራይ ብዝበሃል ብፍሉይ ምስጋና ተማሂሩ ከመስግንን ክዝምርን ናብ መሬት ሒዝዎ ክከይድ ተፈቕዶ እሞ ከመስግን ድማ ጀመረ። ንእመቤታችን ቅድስቲ ድንግል ማርያም ድማ ካብ መሬት ልዕል ኢሉ የመስግናን ይውድሳን ነበረ እሞ ኣንቀጸ ብርሃን ዝብል ድርሰት ደረሰላ፣ ኣመስገና። እሞ ህዝቡን ንጉስን ድማ ካብ ጣዕሚ ናይቲ ዜማ ተመሲጦም ኣደነቕዎ፣ ክምሕሮም ድማ ለመንዎም። ቅዱስ ያሬድ ሓሙሽተ ብሉጻት ድርሳናት ደሪሱ እዩ። ኣብ ጣና ቂርቆስ፣ ኣብ ዙርምባ ብዙሓት ቦታታት እንዳተዘዋወረ ክንሱ ኩርሱ ተኺሉ ብምምሃር ብዙሕ ደቂ መዛሙርቲ ኣፍርዩ እዩ። ብሰሜን ኣቦታት ኣብ ዝበሃል፣ ይቕሬታ፣ ብሰሜን ጎቦታት ኣብ ዝበሃል ቦታ ድማ ብተባሕትዎ ወይ ከዓ ብተባሕትዎ ምስጋናን ምትጋህን መላእኽቲ ብምስጋና ይነብር ነበረ። ብ576 ክሳብ 571 ዓመተ ምህረት ኣብ 71 ዓመቱ በዚ መዓልቲ 11 ጉንበት ተሰወረ። ኣቦታትና ንቅዱስ ያሬድ ጥዑመ ልሳን ንህቢ ሊቀ ሊቃውንት ናይ ሱራፌል ኣምሳል ናይ ቤተ ክርስቲያን እንዝራ ካህነ ስብከ ስብሃት መዘምር ዘበድርሳን ማህሌታይ ልኡለ ስብከት እንዳበሉ ይጽውዕዎ እዮም። በረኸት ረድኤት ናይ ሊቀ ቅዱስ ያሬድ ጥዑመ ዜማ ጥዑመ ልሳን ምስ ኩላትና ይኹን። ጸሎቱ በረከቱ ናይ ቅዱስ ማህሌታይ ያሬድ ምስ ኩላትና ይኹን። ኣሜን። ዝወደቐ ዝነጠበ ቃል ኮነ ፊደል ኩሉ ዘንጠብኮ ዘጉደልኮ ብኣፈ ቅዱሳን ትጉሃን መላእክቲ ተኣረመለይ። ናይ 10ን ናይ 11ን ስንክሳር እዚ ይመስል። በረከቶም ይሕደረና፣ ካብ ፍቕሪ ቅዱሳን ኣይፍለየና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ኣሜን ወኣሜን ይበሉ ኩሎም መላእክተ ሰማይ። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትነ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ክብር ምልእተ ኩሉ እግዚአብሔር ምስሌኪ ሰአሊ ወጸልዪ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ ተማኅፀነ ብኪ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።